ሰላም፣ ከመይ ኣለኹም? ኣብ መላእ ክፍልታት ዓለም ትርከቡ ዝተፈላለዩ ፍርያት ጥበብና ትከታተሉ ክቡራት ተዓዘብትና፣ ከመይ ኣለኹም? ከም ዝንሪኦ ዘለና 2022 ተዛዚሙ ናብ 2023 ዓመተ ምህረት ሓድሽ ዓመት እናኣትወሉ ዘለና ግዜ እዩ። ርሑስ ሓድሽ ዓመት ኣብ መላእ ክፍልታት ዓለም ዘለኹም፣ ዓመተ ሰላም፣ ዓመተ ቅሳነት፣ ራህዋ፣ ብዓብዩ ድማ ናይ ሰላም ዓመት ክትኮነልና 2023 ሰናይ ትምኒተይ ክገልጽ ይደሊ። ደጊመ ደጋጊመ ንመላእ ክፍልታት ዓለም ዘለኹም ክቡራት ተዓዘብትና ርሑስ ሓድሽ ዓመት ክገብረልኩም ደጊመ ሰናይ ምንዮተይ ይገልጽ። እምበኣርከስ ሎሚ ክቡራት ተዓዘብትና ብምኽንያት ሓድሽ ዓመት ኣብ ኣድሃ ኢንተርተይመንት ሓደ ሙዚቃዊ ትሕዝቶ ክህልወና እዩ። ከምዚ ትሪእዎ ዘለኹም መሳርሒ ሙዚቃ ተዳልዩ ተሸላሊሙ ብምኽንያት ሓድሽ ዓመት ሞደርን ሙዚቃ ወይ እውን ዘመናዊ ሙዚቃ ምርኢት ክህልወና እዩ። ከም ንፈልጦ ዘመናዊ ሙዚቃ ማለት ትሕዝትኡ ዘይመውት፣ ንኽትሰምዖ ኣዝዩ ደስ ዘብል፣ ሙሉእ መዋእልካ እውን ሰሚዕካዮ ዘይመውት ዓይነት ሙዚቃ እዩ። እምበኣርከስ ንሎሚ ብምኽንያት ሓድሽ ዓመት ገለ ካብ ራኩባ ባንድ ተጠርኒፎም ነዚ በዓል እዚ ንምድማቕ ዘመናዊ ሙዚቃ ወይ ሞደርን ሙዚቃ ትሕዝቶ ዘለዎ ደርፍታት ሒዞምልና ክቐርቡ እዮም። እቲ ትሕዝቶ ደርፊ ወይ ሙዚቃ ደርፊ ናይ ሞደርን ስታይል ከመይ ይመስል በዞም ባንድ ሓደ ድሕሪ ሓደ ብመንገዲ ዕላል እንዳሰነኹ ከላልየኩም እየ። እምበኣርከስ እቶም ባንድ መን እዮም፣ ድምፃውያን መን እዮም፣ ሓደ ድሕሪ ሓደ ኣብ መደብ እንዳእተኹ ከላልየኩም እየ። ደጊመ ደጋጊመ ርሑስ ሓድሽ ዓመት ክገብረልና ይምነ። ናብዞም ዝስዕቡ ባንድ ከስግረኩም እየ። ብሩኽ ምክትታል። ሕራይ ክቡራት ተዓዘብትና፣ እምበኣርከስ መደብና ንምጅማር ከምዚ ትሪእዎም ዘለኹም ሙዚቀኛታት ኣትዮም ኣለዉ። በዓል መን እዮም? ስሞም ከላልየኩም እየ። ኪቦርድ ሒዝልና ዘሎ ሓጎስ ተኽለዝጊ። ክላሪነት ሒዝልና ዘሎ ኢሳያስ ኣብርሃ። ብጣዕሚ ጽቡቕ። ከምኡ እውን ቦክስ ኤንድ ሊድ ጊታር ሒዝልና ዘሎ ኣሮን መሓሪ። እቲኣ ደሓን ደሓር ቲንቲን ተብላ። ዶሮቦካ ከምኡ እውን ድራም ሒዝልና ዘሎ ናኦድ መኮነን። ብታሕቲ። ጽቡቕ። እምበኣርከስ ክቡራት ተዓዘብትና መደብና ክንጅምር ኢና። መደብና ንምጅማር ኣብዚ ሓደ ድምፃዊ ክዕድም እየ። ምስኡ ንእሽተይ ዕላል ጌርና ድማ ናብታ ትስዕብ ደርፊ ከስግረኩም እየ። ደጊመ ደጋጊመ ርሑስ ሓድሽ ዓመት እንዳበልኩ በዚ መደብ ክትዘናግዑ፣ ክትፃወቱ፣ ክትድሰቱ፣ ክትሕጎሱን ኢና ንደሊ። ናብዛ ስዒባ ትመፅእ ደርፊ ከስግረኩም እየ። ቅድሚኡ ግን ንእሽተይ ዕላል ኣላትና። ብሩኽ ምክትታል። እሞ ሽምካ ባዕልኻ ክትላለየኒ ኢኻ። ሽመይ ኣማኑኤል ሃብተስላሰ እበሃል። እሞ ባዕልኻ ከተላለየና ኢለ እምበር፣ ክቡራት ተዓዘብትና፣ ከም ትሪእዎ ዘለኹም እዚ ምሳይ ኮፍ ኢሉ ዘሎ ድምፃዊ ካብቶም ገዳይም ስነ ጥበባውያን ሃገርና ብትሕዝትኡ፣ ብወኑ፣ ብድምፁ ንፈትዎ ድምፃዊ ሃብተስላሴ ኣብርሃ ዓይኖመ ወዲ እዩ ኣማኑኤል ምሳይ ኮፍ ኢሉ ዘሎ። ኤማ ወዲ ዓይኖመ ምዃንካ ደስ ኢሉኒ ብዚ ኮፍ ምህላውካ ምሳይ። Thank you. Thank you. እሞ እስከ ቅድሚ ናብቲ ሕቶ ምስጋረይ፣ ዓይኖመ ኣቦኻ ካብ ኮነስ፣ እንታይ ጽልዋታት ኣለዎ? እንታይ ሓገዝ ይገብረልካ ከም ድምፃዊ? እቲ ጽልዋ እኮ ብዙሕ እዩ። ማለተይሲ፣ እቲ ንሱ ዝገበሮ ወይ እቲ ንሱ ዝዛረቦ ወይ እቲ ንሱ ዝብሎ እንዳሰማዕካ ገለ ስለ ትዓቢ ብዙሕ ጽልዋ ኣለዎ ይብል ኣነ። ብዛዕባ ስራሕ ደርፊ፣ ብዛዕባ ናይ ደርፊ ነገር፣ ብዛዕባ ኣደራርፋ ነገር፣ ገለ እንዳሰማዕካ ስለ ትዓቢ ጽቡቕ ጽልዋ ኣለዎ ይብል ኣነ። እሱ እዩ ከዓ ጽልዋ ገይርለይ። ሓገዛት ከ እንታይ ኣሎ ናይ ዓይኖም? እዋ፣ እቲ ሓገዝ ብዙሕ እዩ። ማለት እቲ ሓገዛት ብዙሕ እዩ። ንክደርፍ የተባብዓኒ እዩ። እቲ ዝግበር ነገራት ይነግረኒ እዩ። ከምዚ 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 ክትኮን ኣለካ፣ ከምዚ ክትገብር ኣለካ፣ ከምዚ የድልየካ፣ ከምዚ ክትኮነለይ ኢኻ ዝደሊ እዩ ዝብለኒ። ስለዚስ እቲ ስርዓታት ይሕብረካ እዩ ማለት እዩ። እዋ። ብጣዕሚ ጽቡቕ ኤማ ሓወይ። እሞ ሕጂ ከምዚ ዝተዛረብክዎ ቅድም ኣቢለ ዘመናዊ ሙዚቃ ንክትደርፉ ኢኹም ተዳሊኹም ዘለኹም። ኣቐዲመ ብጣዕሚ ከመስግነኩም ዝደሊ፣ ኣብ ሰዓት እዚ ሞደርን ሙዚቃ ዝጠፍኣሉ ዘሎ ሰዓታት ከምዚ ጌርኩም ክተበራብርዎ ምኽኣልኩም ኣዝዩ ምስጋናይ ልዑል እዩ፣ ክብሪ ግባኣኩም እዩ። ንኩልኹም ሙዚቀኛታት ከምኡ እውን ድምፃውያን ማለት እዩ። እስከ ሞደርን ሙዚቃ እንታይ ጥቕሚ ኣለዎ ትብል? ብኸመይ ምገለጽካዮ? ሕጂ ሞደርን ሙዚቃ ምስቲ ባህላዊ ሙዚቃ ደፍሊ ነገር የብሉን። ኩሉ ሙዚቃ እዩ። ከመይ ጌርካ ተቕርቦ እዩ እቲ ሕቶ። ካብኡ ናብኡ ግን ዘመናዊ ይሓይሽ ይብል ኣነ። እምበርከ እቲ ናትና ባህልስ ቁሩብ ሕጽር ድበለ ይብል ኣነ። ይሓጽረካ ኣብቲ ነገራት። ዘይኮነ ስለ ዝኾነ ኣይኮንኩን ከምኡ ድብል ዘለኹ። ግን ካብኡ ናብኡ እቲ ስፍሓትሲ ኣብ ሞደርን ኣሎ ይብል። ዝኾነ ክትቀያየርሲ ሞደርን ይሕግዘካ። ድሌትካ ንክትገብር ገለ መለ ይብል ኣነ። ጽቡቕ ኤማ ሓወይ። እሞ ቀጻሊ መደባት ካብ ኣማኑኤል እንታይ ኢና ክንጽበ? እወ፣ ቀጻሊ መደባት እኮ ዝጀመርክዎ ስራሕ የብለይን። ንኽሰርሕ ግን ሕጂ ይጅምር ኣለኹ። ኣምላኽ እንተፈቒድዎ ጽቡቕ ስራሕ ሒዘ ክመጽእ ይደሊ ኣነ። ክሰርሕ ሕጂ ማለት እዩ። ብጣዕሚ ጽቡቕ። እሞ ሕጂ ከምዚ ዝሓበርኮ ብምኽንያት ሓድሽ ዓመት ትሕዝቶ ደርፊ ሒዝና ክንቀርብ ኢና ተዳሊና ዘለና። ኤማ፣ ናይ መን ደርፊ ኢኻ ሒዝካልና ክትቀርብ? ሕጂ ሒዘያ ዝመጽእ ደርፊ ናይ ነብስሄር ኣብርሃም ኣፈወርቂ ከካፍለካ ሓሳበይ ትብል ደርፊ እያ። ብጣዕሚ ጽቡቕ። እሞ ናብታ ደርፊ ክንከይድ ኢና። እሺ፣ ሓራይ። ሓራይ ክቡራት ተዓዘብትና፣ ከምዚ ዝሓበርኩኹም ድምፃዊ ኣማኑኤል ሃብተስላሴ ናይ ድምፃዊ ነፍስሄር ኣብርሃም ኣፈወርቂ ኣርእስቲ ደርፊ ከካፍለካ ሓሳበይ። ከካፍለካ ሓሳበይ ትብል ጣዕሚ ዜማ ሒዝልና ክቐርብ እዩ። ናብ ኣማኑኤል ከስግረኩም እየ። ጸኒሕና ክንራኸብ ኢና። ብሩኽ ምክትታል። ከካፍለኪ ሓሳበይ፣ ዕቑር ፍቕሪ ኣሎ ናብ ልበይ፣ ተቐበልኒ ኣብ መጻኢኺ ኣሚነ፣ ከቕስነኪ ኢለ ፈቲነ፣ ኣይኮነለይ ካብ ንቡር ዝያዳ ትሓስቢ፣ ወትሩ ዓቕልኺ ተጽብቢ፣ ስለምንታይ ከመይ ገይረ ክገልጸልኪ፣ ጽን ኢልኪ እንተዘይሰሚዕክኒ፣ ከመይ ገይረ ክውደኪ፣ መጺኺ እንተዘይረኺብክኒ፣ ከይጠራጠር ከይጋገ፣ ኣሰር ሃቢ ምኸርኒ፣ ከምዚ ኢለ ግን ኣይክእሎን እየ፣ ኣነ እሞ እንታይ ይሕሸኒ? ሰብ ብዝብሎ ኣይትገደሲ፣ ሓቂ ሒዝኪ ጥራሕ ገስግሲ። ምሳኺ ኣለኹ ኣብ ውሑስ ኮንካ ምጅላብ፣ ኣብ ደንደስ ኮንካ ምዕዛብ። ይፈላለዩ ሰብ ሕሱም ኢልና ነማርር፣ ደቂ ሰብ ኢና ነፍቅር። ኣይትጨክኒ። ትፈልጢ ዶ ከም ዘይድቅስ ባኺ ሓሳብ ተጀሚረ፣ ክኣምን ዶ ከም ትወግሕ ብዘይ ሃለዋትኪ ተሓዲረ፣ ክሳብ መዓስ እየ ክጽበ ኣጎላጉል ገዲፍክኒ፣ ዝኹሉ ስቓይ ዝኹሉ ትጽቢት ከንቱ ኣይኮነን ባበልኒ። ክቡራት ተዓዘብትና፣ መደብና ጌና ይቕጽል እዩ ዘሎ። በዚ ዝቐርብ ዘሎ ትሕዝቶ ደርፊ ትዛነዩን ትዘናግዑን ክትህልዉ ተስፋና ኣዝዩ ልዑል እዩ። ዘመናዊ ሙዚቃ ኢና ንብል ዘለና፣ ከም ዝብሎ ዘለና ዘይሞት ስራሕ እዩ ዘመናዊ ሙዚቃ። እዞም ሙዚቀኛታት ምስ ድምፃውያን ድማ ከም ዝተቕርብዎ ዘለኹም፣ ከም ዝትርእይዎ ዘለኹም እዮም ትሕዝቶ ሒዞምልና ቀሪቦም። ኣዝዩ ደስ ዘብል መደብ እዩ። ደጊመ ርሑስ ሓድሽ ዓመት እንዳበልኩ፣ ሕጂ ድማ ሓንቲ ድምፃዊት ምሳይ ኮፍ ኣቢለ ኣለኹ። ንስኺ እውን ከምታ ልምዲ ሽምኪ ባዕልኺ ተላልዮም ኢኺ። ሽመይ ዩስራ መሓመድ ሳልሕ ይበሃል። ዩስሪ ሰዓል ሓይም ክለኹ ምስለን ምሽ? እዋ። ከመይ ኢላ እዛ መድረኽ ትወፅያ ዲኺ? እዋ፣ ክወፅእ እየ ተማዊተ። ብጣዕሚ ፅቡቕ። ከምዛ ዝበልክዎ እያ፣ ክተላሊና ስለ ዘለክ እምበር ጓሉ ንመሓመድ ሳልሕ ሑሴን መምህር ናይ ሙዚቃ፣ ደራሲ ናይ ሙዚቃ፣ ብዓብዩ ከዓ ኣብ ሽንግርዋ ኣካዳሚ ዳኛ ኮይኑ ዝመርሕ ዘሎ ካብቶም ኣለውና ንብሎም ሓያላት ደያኑ ሓደ እዩ መሓመድ ሳልሕ ሑሴን። ጓሉ ምዃንኪ ደስ ኢልኒ፣ ንስኺ እውን ደራፊት ምዃንኪ ደስ ኢልኒ። ዩስሪ፣ እስከ መሓመድ ሳልሕ ኣቦኺ ካብ ኮነ ደኣ እሞ ብዙሕ ብልጫታት ኢና ክንፅበ ማለት እዩ። ኣባሃላይ እንታይ ሓገዝ ገብረልኪ? ፅልኡ ኸ ከመይ ናይ መሓመድ ሳልሕ ሑሴን? ሓገዝ ኩሉ ግዜ እቲ ስድራኻስ ኣብቲ ንስኻ ዘለኻዮ ፊልድ እንድሕር ኣለዉ ኮይኖም ዓቢ ሓገዝ እዩ ዘለዎ። ኣቦይ ምዃኑ ከዓ ሙዚቃ ይፈቱ ነይሩ እንዴ፣ ከም ናተይ ፕሮፌሽን ክሕዞ ከዓ ኣተባቢዕኒ ማለት እዩ። ካልእ ኩሉ ግዜ ከምዚ ኣብ ቤት ትምህርቲ ትምህሮ ገለ ኣብ ገዛ ልክዕ ከምኡ ኣይከውንን። ሸለልትነት ኣለዎ ገለ ማለት ከምዚ እቲ ካልእ ስርሐ ኢልካ ኢኻ ትምህሮ ኣብ ደገ ድሕር ኮይኑ፣ ኣብ ገዛ ድሕር ኮይኑ ግን ገለ ሸለል ትብል ገለ ግን ዓብዪ ፅልዋስ ኣለዎ። ትተባባዕ ኢኻ ከማን ክስታይ ንክትቅፅሎ ነቲ ሒዝካዮ ዘለኻ ነገር ማለት እዩ። ሕጂ ዓቢ ፅልዋ ኣለዎ ስድራኻ እቲ ንስኻ ትደልዮ ሞያ ክህሉ ይብል ኣነ ብናተይ ወገን ማለት እዩ። ብጣዕሚ ፅቡቅ። እወ ኣብ ገዛኻ እንተኮይንካ ከዓ ኩሉ ግዜ ባዕልኻ ተዘይደፋፊእካዮ ነቲ መምህርካ እዚኣ ትምህር ኣለኹ ዶ ትሰርሕ ኣለኹ ዶ እዚኣ እወ ሰርሕ ኣለኹ እንተኢልኪ ናትኪ ሸለልትነት እያ። እወ እንታይ ድዩ ወላ ብዘይቲ ሸለልትነት ደኺመ ኣለኹ ኣሎ ኣብ ገዛ። ኣብ ስራሕ እንድሕር ኮይኑ ደኺመ ኣለኹ ይትብልኒ ኢኻ ንተምሃሮ። ኣብ ገዛ ግን ደሓን ደኺመ እንድየ ዘለኹ ካልእ መዓልቲ ክርእየልኪ እየ እንዳበልካ ብዙሕ ዝሓልፍ ነገራት ኣሎ። ኣጆኺ እቲ ፅልዋ እምበር ቀንዲ እኮ ናትካ ስታይ ዘድሊ ናትካ ድሌት እዩ። ናትካ ድሌት እዩ ዘድሊ ዩስሪ። እሞ ደጊመ ንኩላትኩም ሓንቲ ሕቶ እየ ክሓተኩም። ሞደርን ሙዚቃ ክትደርፉ ተዳሊኹም ኣለኹም ከምዚ ክንሰምዖ ፀናሕና። ጥቕሚ ናይ ሞደርን ሙዚቃ እንታይ ምበልኪ ዩስራ? ኣነ ብወገነይ ኩሉ ዓይነት ሙዚቃ ጥቕሚ ኣለዎ እየ ዝብል። ብፍሉይ ሞደርን ሙዚቃ ክንብል ከለና ግን ገለ ብቕዓትካ ተርእየሉ። ካልኣይ ከምዚ ኣብ ኩሉ ጓይላ እንድዩ ገለ ቫራይቲ ይኸውን ማለት ፍልይ ዝበለ ነገር ይኸውን። ካልእ ኣብ ሞደርን እንድሕር ኮይኑ ብቮካል መጠን ዓቕምኻ ተርእየሉ እዩ። ማለት ከምዚ ላዕሊ ዝኸይድ ኣለዉ ደርፍታት ብሓደ ኣይኮነን ዝኸይድ። ወላ ኢምፕሮቫይዝ ክትገብር ትኽእል። ብዙሕ ሲ ኣብቲ ስነ ጥበበኛስ ብዙሕ ክስታይ ኣለዎ። ብዙሕ ለውጢ ትርእየሉ ኢኻ ድሕር ኣቲኻ ኣብኡ። ካልኣይ ከዓ ፍሉይነት ከዓ ትረኽበሉ ከምታ ዝበልኩዋ ድማ ኣቢለ። ጽቡቕ፣ ብጣዕሚ ጽቡቕ መግለጺ እዩ። እሞ ብሰዓት እዚ እንታይ ኮይኑ ዘይስራሕ ዘሎ ሞደርን ሙዚቃ ብውሑድ ኢና ንርኢ ዘለና። ሕጂ ከማን ሓይሽ ቆርቆር ይምለስ ኣሎ መስለኒ። እንታይ ርእይቶ ህልወኪ ዩስሪ ኣብዚ ናይ ሞደርን ሙዚቃ ዘይስራሓሉ ዘሎ ሰዓታት? ኣነ ከም ዝመስለኒ እንታይ ኣሎ፣ ኣብቲ ፕሮፌሽን ዘሎ ሰብ እንድሕር ኮይኑ ይርድኦ እዩ። ብዓይኒ ባህሊ ክትሪኦ እንከለኻ ግን ካብ ባህሉ ወፂኡ ናይ ካልኦት ካብ ዝደግምሲ ናቱ ደይገብር ዝብል ኣተሓሳስባታት ኣለዎ ኣብቲ ህዝቢ። ሕጂ ንሱ ክኸውን ይኽእል እዩ ይብል እቲ ጠንቂ ማለት እዩ። ካልኣይ ከዓ ከምዚ ዝደፋፍኣካ ድሕር ደይረኺብካ ካብ ሓደ ሞደርን ድደርፍ ወይ ሞደርን ሙዚቃ ድፃወት ሰብ ሓደ ጓይላ ወይ ባህላዊ ድፃወት እንድሕር ኮይኑ ከምዚ ብዙሕ ዕድላት ይረክብ። ኣብ ዝኾነ ወላ ኣብ ዝኾነ ነገርሲ ዕድላት ኣለዎ ገለ። ሕጂ ብኸምኡ ኢሉ እቲ ሰብ ይገርፎ ክኸውን ኢለ ይሓስብ ኣነ ብናተይ። ካልኣይ ከዓ ኣብቲ ባህሊ ከዓ ናቶም ገዲፎም ናይ ፃዓዱ ዝደግሙ ገለ ዝብል ኣሎ። ሕጂ እዚ እዩ ዝመስለና ኣነ እቲ ጠንቂ። እንታይ ሽግር ኣለዎ ተደገምካ? ማለት ዘድልየካስ እቲ ብቕዓት እዩ፣ እቲ ትሕዝቶ እዩ። እወ፣ ብወገነይ ወላ ሓደ ሽግር የብሉን። ብዓብዪ ከማን ሕጂ ክደርፍ እየ፣ ግን ብሓፈሻ ኣብቲ ህዝቢ እቲ ባህሉ ገዲፉ ዝብል ኣረኣእያ ስለ ዘለዎ ይመስለኒ ኣነ እቲ ኣነ ከዓ ምሳኺ ሞደርን ሚውዚክ ዝግደፍ ዘሎ። ጽቡቕ። ሙዚቃስ ዓለም ለኻዊ እዩ ዝበሃል ምሽ? ደረት የብሉን ሙዚቃ። ናይ ደለኻዮ ክትደርፍ ትኽእል ኢኻ ዝብል ርእይቶ እዩ ዘለና ኣነ እውን። ዓለም ለኻዊ ቋንቋ ስለ ዝኾነስ ኣብ ድሌትካ ኢኻ ከምዚ ፍሪደም ኣለካ ናብ ደስ ዝበለካ ክትከይድ። ናይ ግድን ኣይኮንካን ነቲ ናትካ ባህሊ ክትደግም ገለ። እቲ ዝበለጸ ንሱ እዩ። እቲ ናትካ ባህሊ መጀመርታ ክትፈልጦ ኣለካ። ከምዚ ሞደርን ሚውዚክ ኢልካ ነቲ ናትካ ባህሊ ተጥፍኦ ወይ ንዑ ክትገድፎ ማለት ኣይኮነን። ግን ብመጠኑ ከዓ ብቕዓትካ ተርእየሉ ስራሕ ክትሰርሕ ከዓ ወላ ንዓኻ ከማንስ ዕግበት ይስምዓካ። ኦፍ ኮርስ፣ ስምዒትካ ዝፈጥረልካ ነገር ክትሰርሕ ደስ ይብለካ። ብጣዕሚ ጽቡቕ ዩስሪ። እሞ ቀጻሊ መደባትኪ ከም ድምጻዊት እንታይ ኢና ክንጽበ? ኣይጀመርኩን ኣለኹ ናተይ ስራሕ ምስራሕ ማለት እዩ። ኣብ መጻኢ ግን ወላ ኣነ ከማን ገለ ስራሓትሲ ናብ ህዝቢ ከቕርብ እየ ዝጽበ፣ ወላ ኣነ ማለት እዩ። ኣብ ቀረባ እዋን ሆፕፉሊ። ብጣዕሚ ጽቡቕ፣ ጽቡቕ ግዜ ንምነየልኪ ዩስሪ። እሞ ሕጂ ናይ መን ደርፊ ሒዝክልና ክትቀርቢ? ሕጂ All the Man That I Need ትብል ናይ ዊትኒ ሃውስተን። እንግሊሽ ደርፊ። ኦ፣ እሞ ደስ ኢልና ሰሚዕና ማለት እዩ። ጽቡቕ፣ ጽቡቕ ምርኢት ክገብረልና ደስ ብለኒ። ናብ መድረኽ ከሰጋግረኪ እየ። ሓራይ ክቡራት ተዓዘብትና፣ ሕጂ ድማ ናብ ድምጻዊት ዩስራ መሓመድ ሳልሕ ከስግረኩም እየ። ደጊመ ደጋጊመ ርሑስ ሓድሽ ዓመት እንዳበልኩ ብሩኽ ምክታል ይግበረልኩም። የቐንየልና። ከካፍለኪ ሓሳበይ